ከመይ ጸኒሕና? ደሓን ዶ? ክሳብ ኣብዚ ዘብጽሓና እግዚኣብሔር ስሙ ይመስገን። ጽቡቕ መዓልቲ ለሎ መዓልቲ ኸኣ ጸሓይ ወጽያ ባድላን ገለን ገይረ መጽየ ዘለኹ። እዛ መድረኽ እዚኣ ናብ ገለ ትወስደኒ ኣላ። ኦኬ፣ ንእሽተይ ጸሎት ክንጽሊ ኢና እሞ ንጅምር ሽዑ። ኣክቹሊ ካብ ዘለና ሓፍ ንበል እሞ ኣብ ሉቃስ 8። ኣብ ሉቃስ 8 ፍቕዲ 43 ከነንብብ ኢና ብሓንሳብ። ሉቃስ ምዕራፍ 8፣ Luke chapter 8, verses 43። ኦኬ። እንሆ ኸኣ 12 ዓመት ሒዛ ደም ዛሕዛሕ ዝብላ ሰበይቲ ነበረት። ንሳ ኸኣ ኩሉ ገንዘባ ንሓኻይም ወደአት፣ ግናኸ ሓደ እኳ ክፍውሳ ኣይከኣለን። ብድሕሪኡ ቀረባ ዘፈር ክዳኑ ተንከየት። ብኡ ብኡ እቲ ምኽዓው ደም ኣቋረጸ። የሱስ ከኣ፣ "መን እዩ ዝተንከየኒ?" በላ። ኩሎም ኣይፋልናን ምስ በሉ፣ ጴጥሮስ ምስቶም ምስኡ ዘለዉ ኮይኑ፣ "መምህር፣ እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል?" በሎ። የሱስ ግና፣ "ካባይ ሓይሊ ከም ዝወጸ ይፍለጠኒ ኣሎ እሞ፣ ዝተንከየንስ ኣሎ" በሎ። እግዚኣብሔር ኣቦ፣ ንስኻ ልዑል ኢኻ እሞ ነመስግነካ ኣለና። ኩሉ ክብሪ፣ ኩሉ ኣምልኾ ንዓኻ ይግባእ እሞ፣ እግዚኣብሔር ኣቦ፣ ሕጂ እውን እዚ ዝግባእካ ኣምልኾ ክብሪ ንህበካ ኣለና። ክሳዕ እዚ ዘብጻሕካና እግዚኣብሔር ኣቦ ተመስገን። ሕጂ ድማ ቃልካ ክንሰምዕ፣ ቃልካ ካባኻ ክንመሃር እግዚኣብሔር ኣቦ ክትዛረበና፣ ነፍሲ ወከፍ ልብና ሕሹኽ ክትበል ንስኻ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኣቦ ናይ ተምሃሮ መንፈስ ክትበና ብሽም የሱስ ክርስቶስ እጽሊ ኣለኹ። ኣቓልቦና ዝሰርቕ ዘበለ መንፈስ ካባና ካብዚ ቦታ እዚ ክለዓል ክርሕቕ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኣቦ ንዓይ ንባርያኻ ድማ ብመንፈስካ ገይረ ክዛረብ ንስኻ ክትድግፈኒ ይጽሊ ኣለኹ። ካባይ ካብ ስጋይን ካብ ሓሳባይን ዘይኮነስ ብመንፈስካ ተደሪኸ ክዛረብ እግዚኣብሔር ኣቦ፣ እነሆ ገዛእ ርእሰይ ኣሕሊፈ ይህበካ ኣለኹ። ስለ ኩሉ ነገር ተመስገን ብሽም የሱስ ክርስቶስ ኣሜን። ኮፍ በሉ ብሩኻት። ናይ ሎማዓንቲ ንሪኣ ኣርእስቲ ኣቓልቦ ናይ ኣምላኽ ዝስሕብ ሰብ ትብል ኣርእስቲ፣ ወይ ድማ in English, the one that grabs God's attention። ቅድሚ ምጅማረይ I want to say ኣምላኽ ምስ ኩልና ኣሎ። ምናልባሽ ኣቓልቦ ዝስሕብ ክንብል ከለና ክብል ከሎሲ እንታይ ደኣ ኣምላኽ ይርስዓና ድዩ ገለ ዝብል ሓሳብ ከይመጽእ መታን፣ ኣይሓድገካን ከቶ እውን ዕሽሽ ኣይብለካን ስለ ዝብለና ኣሎ ምሳና ኩሉ ግዜ። ግን ኣቓልቦ ናይ ኣምላኽ ዝስዕብ ክብል ከለኹ ክንደልዮ ከለና ንኣምላኽ፣ ክንጽውዖ ከለና ወይ ክንቀርቦ ከለናሲ ከመይ ዓይነት መገዲ ክህልወና ኣለዎ ዝብል ኣርእስቲ ማለት እዩ። ንኣብነት እዚኣ ዘንበብናያ ጥቕሲ እዛ ሰበይቲ እዚኣስ ኣብ ማእከል እዚ ኩሉ ህዝቢ ንየሱስ ዝደልዮ ዝነበረ ካብ ኩሎምሲ ንሳ ንበይና ኣቓልቦ ስሒባ ማለት እዩ። መን እዩ ዝተንከፈኒ ጠጠው ክሳዕ ድብል ገይራቶ ማለት እዩ። ሕጂ ከመይ ጌርናስ ኣብ ህይወትና ንየሱስ ክርስቶስ ወይ ንእግዚኣብሔር ኣቓልቦ ከመይ ጌርና ንስሕብ ማለት እዩ፣ ከመይ ጌርና ንደልዮ ዝብል ኢና ክንርኢ ማለት እዩ። ሕጂ the main thing ቀዳማይ ነገር ምስ ኣምላኽ ክንዘራረብ፣ ምስ ኣምላኽ ክንጠያየቕ ተኾይና ከምቲ ኩልና ንፈልጦ ጸሎት እዩ ማለት እዩ። ሓደ ሓው ኣገልጋሊ ሲ ብዛዕባ ጸሎት ክምህረና ከሎስ እንታይ ኢሉ ዴፊኒሽን ወይ ትርጉም ሂብና ናይ ጸሎት? ጸሎት ኢሉስ መሬት ንሰማይ ካብ ግሊ ግዝኣታ ጣልቃ ንኽትኣቱ ፍቓድ ምሃብ እዩ። Or in English, prayer is man giving God the legal rights and permission to interfere in earthly affairs. So ብኻልእ ኣዘራርባ ጸሎት ንኣምላኽ ሲ ኣብ ህይወትና ጣልቃ ክኣቱ ፍቓድ ክንህቦ ማለት እዩ። ምኽንያቱስ ፍሪ ዊል ሂብና እዩ፣ ፍቓድ ሂብና እዩ ንሕና ድላየትና ክንገብር። ግን ከምቲ ዝሃበና ፍቓድ ንሕና ድማ ኣብ ህይወተይ ጣልቃ ኣቱ ኢልና ፍቓድ ክንህቦ ከለና ጸሎት ማለት እዩ። That's the communication ማለት እዩ። ኣብ ህይወትና ሲ ቦታ ንህቦ። So ስለዚ ናይ ጸሎት ህይወት ክህልወና ግድን እዩ ማለት እዩ። ክንጽሊ፣ ብዘይ ጸሎት ንኣምላኽ ክንረኽቦ ኣይንኽእልን ኢና። ኣብ ናይ ጸሎት ቦታ እዩ ዝርከብ። So we have to have a prayer life። ናይ ጸሎት ህይወት ክህልወና ኣለዎ ማለት እዩ። ከምኡ ኣብ ያዕቆብ ምዕራፍ 2 ፍቕዲ፣ ሶሪ፣ ምዕራፍ 4 ፍቕዲ 2 ዝብለኻ ከምኡ ኣይለመንኩምን እሞ ኣይረኸብኩምን ንብሎም ኣብኡ ድማ። ስለዚ ተዘይጸሊኻ ንኣምላኽ ክትረኽቦ ኣይትኽእልን ኢኻ ማለት እዩ። ክትዘራረብ ኣይትኽእልን ኢኻ። You have to be in that place of prayer። ኣብቲ መሰውኢ ቦታ፣ ኣብቲ ቤት ጸሎት ሲ ክትህሉ ኣለካ ማለት እዩ። ካልኣይ መገዲ ድማ ኩሉ ግዜ ንብሎ መጽሓፍ ቅዱስ ምንባብ ድማ። ዘይትፈልጦ ኣምላኽ ክትጽሊ ኣይትኽእልን ኢኻ መቸም። ንዘይትፈልጦ ሰብ ክትዘራረቦ ወይ ክትዕልሎ ኣይትኽእልን ኢኻ። ትፈልጦ ንኣምላኽ ከኣኒ እቲ ቃሉ ክትፈልጦ ኣለካ ማለት እዩ። መን ምዃኑስ ኣብኡ ኣሎ። ከመይ ጌርካ ትዛረቦ፣ መን ምዃኑ፣ ንስኻ እውን መንነትካ ኣብኡ እውን መን ምዃኑ ከዓ መጽሓፍ ቅዱስ ኣሎ ማለት። ስለዚ መጽሓፍ ቅዱስ እውን ከነንብብ ኣለና ንየሱስ ክንፈልጦ፣ እንደገና to have a knowledge and understanding about Christ ማለት እዩ። ግን ካብዚ ሕልፍ ኢልና ኢና ክንርኢ። ሕጂ ጸሎት ርኢና ኣለና፣ ቃል ኣምላኽ ርኢና ኣለና። ሕጂ ነዚ ኩሉ ዝጠምሮ ነገር እንደገና ሕልፍ ኢልና ካብዚ ክንርኢ ንኣምላኽ ቀንዲ ዘገድሶ ነገር ሃቐና እዩ። It's our intention that matters። ከነንብብ ከለና ቃል ኣምላኽ ክንጽሊ ከለና is good፣ ግን በየናይ ሃቐና በየናይ ኢንተንሽን ኢና ንጽሊ ዘለና ወይ ድማ ቃሉ ነንብቦ ዘለና እዩ ዘገድሶ ማለት እዩ። ስለ ዘንበብኩ ንኣምላኽ ቀሪብዮ ማለት ኣይኮነን፣ ወይ ስለ ዝጸለኹ። ግን ክትጽሊ ከለኻ ከመይ ዓይነት ጸሎት ኢኻ ትጽሊ? ምኽንያቱ ሓንሳ ሓንሳ ንኣብነት ቃል ኣምላኽ ከነንብብ ከለናስ፣ ኣቤላታት ጥቕሲ እሞ እዚ ሕጂ ክንንብባ ጽናሕና ኣብነት ከነበኩም። ሉቃስ 8:43፣ እንሆ ኣብ 12 ዓመት ሒዛ ደም ገለ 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 ኢልና ውድእ ነብሎ እሞ ኣንቢበ ንብል። ሽዑ እንታይ እዩ ድብል ዘሎ? እቲ ቃልሲ ኣምላኽ ንዓይ እንታይ ይብለኒ ኣሎ? በዚ ቃል እዚ ኣይነጽንዖን ኢና፣ ኣይንርድኦን ኢና ማለት እዩ። ድሓር ስለ ዘንበብና ግን ኣንቢበ እሞ እቲ ኮንሽስ ንሓሳባትና ክንዓርፍ መታን ኣንቢበ እየ በቃ ናይ ክርስትያን ህይወት እነብር ኣለኹ ክንብል መታን ግን ሸምዲና ስኢልና ርኢናዮ ጥራይ ንዓጽዋ እታ መጽሓፍ ቅዱስ። ስለዚ ሃቐናና ኣገዳሲ እዩ ንኣምላኽ። ኣቃውማ ናይ ልብና ብጣዕሚ የገድሶ እዩ ማለት እዩ። ኣብ ምሳሌስ እንታይ ኢሉ? ህይወት ካብ ልቢ እያ ትፍልፍል እሞ ንልብኻ ሓሉ ይብል። ስለዚ ቀንዲ ዘገድሶ ካብ ግብርና ንላዕሊ ዘገድሶ፣ ካብ ኣካይዳና ንላዕሊ ዘገድሶ ኣቃውማን ልብና እዩ ማለት እዩ። ሓደ ሓዊ ማሲ ትማሊ ዘካፈሎ ናታን ሽሙ ብሊዝ ዘሎ ሰምዖ ነይረሲ እንታይ ኢሉ? መብዛሕትኡ ዓበይቲ ቁሩብ ርዳእኩም ይኸውን ኢሎም። ንኣሽቱ ግን ብዙሕ ግዜ ዘይርዳእናስ ብግብርታትና ንኣምላኽ ክነሕጉሶ ንፍትን። ቃል ኣምላኽ ኣንቢበ፣ ሓንቲ ምዕራፍ ኣንቢበ ሎማዓንቲ፣ ወይ ሓንቲ ጸልየ ደ፣ ወይ ቸርች መጸ ደ፣ ወይ ዘሚረ ደ ኢልናሲ ከነሕጉሶ ንፍትን ንኣምላኽ ኢሉ። ኣምላኽ ግን ደድሕሪ ባህርያትካ ኣይኮነን ዝጎይ፣ ባህርያትካ ኣይኮነን ዘገድሶ። እንታይ ደኣ ልብኻ። ምኽንያቱ ልብኻ ምስ ኣምላኽ እንድሕር ቅኑዕ ኣሎ፣ እቲ ባህርያኻ እውን፣ እቲ ባህርያት እውን ይስዕብ እዩ ማለት እዩ። ልብኻ እንድሕር ተዓርዩ፣ ኣካይዳኻ፣ እንቀሳቐሳኻ፣ ኣዘራርባኻ፣ ኣተሓሳስባኻ ኩሉ ይልወጥ እዩ ምስኡ ማለት እዩ። ስለዚ ኣብ ክንዲ ኣካይዳና ከነዕሪ ንፍትን፣ ልብና ከነዕሪ ይሓይሽ ማለት እዩ፣ ይበልጥ እሱ። ምኽንያቱ ይቐለልና ከማን ንዓና። እቲ ኣካይዳና ኣክሽን ንገብሮሲ ልብና ስለ ዝስዕብ ማለት እዩ። ስለዚ ካብቲ ጸሎት፣ ካብቲ ቃል ኣምላኽ ምንባብ ንላዕሊ እቲ ናይ ልብና ኣቃውማ ብጣዕሚ የገድስ ማለት እዩ። ኣብዚ መጽእ ስለ ዝሰበኽኩ ልበይ ኣምላኽ ጥራይ ዝፈልጥ ከመይ ዓይነት ልቢ ኣለኒ፣ ብኸመይ ሃቐና መጽእ፣ ስለ ዝበሉኒ ድየ ኣብዚ ደው ኢለ ዘለኹ፣ ስለ ዝበሉና ዲና ነገልግል ኣብዚ፣ ወይ ሰንበት ስለ ዝኣኸለት፣ እታ ሰዓት ስለ ዝኣኸለት ዲና ቸርች መጺና፣ ወይስ ናይ ብሓቂ ንኣምላኽ ደሊናዮ? ናይ ብሓቂ ጸሚእናዮ ዲና መጺና? እዚ እቲ ኣገዳሲ ኣምላኽ ዝደልዮ ካባና ማለት እዩ። ስለዚ ኩሉ ግዜ ኣብ ክንዲ እቲ ንገብሮ ምንቅስቓስ ህድእ ኢልና ልብና ክንምርምር ሓይሽ ማለት እዩ። ምስ ኣምላኽ ከመይ ቅኑዕ ኣሎ ዶ? እቲ ሃቐናይ፣ my intention። ኩሉ ግዜ ኣነ ክዓቢ ወይ ኣነ ከምዚ ክኸውን፣ ኣነ ኣብዚ ክኸውን፣ ኣነ ኣብዚ ክበጽሕ ንብል፣ ግን ኣምላኽሲ እንታይ ደሊ ካባይ ምባል ሓይሽ ማለት እዩ። ምኽንያቱ ወላ ከምኡ ምስ በልናስ ናብቲ ዝበለጸ ኢና ክንከይድ ንባዕልና። ምኽንያቱ ኣምላኽ ዝሓስበልና፣ ኣነ ዝሓስበልኩም ሓሳብ ኢልና፣ ሓሳብ ሰናይን ጽቡቕን። ስለዚ ሃቐናና ክንሕሉ ኩሉ ግዜ ይግባኣና ማለት እዩ። Because we fool ourselves sometimes። ኣንቢበ ነይ ሎማዓንቲ ሓንቲ ጥቕሲ ደሓን ትኣኽለኒ፣ ሓንቲ ጥቕሲ ኣንቢበ ሽምድድ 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 ኣቢልካ ትኸይድ ማለት እዩ። ወላ ሓንቲ ጥቕሲ ኣንቢብካ ትልውጠ። ቃል ኣምላኽ ሓይሊ ኣለዎ፣ ክንሪኦ ኢና ጽኒሕ ኢልና ደሓር። ግን እቲ ኣነ ድብሎ ዘለኹ ስለ ዘንበብካ ደይኮነ፣ ከተንብቦ ከለኻሲ ናይ ብሓቂ ደሊኻዮ ዲኻ ተንብቦ ዘለኻ ወይሲ ምኽንያት ክኾነካ በቃ መመኸነይ ኣንቢበ፣ ኦኬ፣ ሓንቲ ጥቕሲ ኣንቢበ ትብል ማለት እዩ። ወይ 2 minutes ጸልየ፣ ወላ 2 minutes ጸሊኻ ህይወትካ ክልወጥ ይኽእል እዩ፣ ኣምላኽ ክምልሰልካ ይኽእል እዩ። ግን ክትጽሊ ከለኻስ እቲ ሃቐና ንልብኻ፣ ኣቃውማ ንልብኻስ ከመይ ኣሎ? ቸክ ምግባር ማለት እዩ። ንኣምላኽ ክትደልዮ ከለኻ ከዓኒ ብዕላማ ምድላይካ ክንርኢ ኢና ሕጂ። ኣብ ወንጌል ማቴዎስ ምዕራፍ 7 ፍቕዲ 7ን 8ን ክንርኢ ኢና። Matthew chapter 7, verse 7 and 8. ኦኬ። ሶ እንታይ ይብል? ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ። ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። እዚ ሕጂ ሓደ መገዲ ይርእየና ኣሎ ማለት እዩ። ንኣምላኽ ክንቀርቦ ተደሊና፣ እቲ ክንቀርቦ ዝደለና መገዲ የርእየና ኣሎ ማለት እዩ። እንታይ ኢሉ? ዝለመነ ይቕበል እዩ፣ ዝደለየ ይረክብ፣ ማዕጾ ኳሕኳሕ ዘብል። ሰለስተ መገዲ። ትደሊ፣ ትልምን፣ ኳሕኳሕ ተብል ማዕጾ። እዚአን ሰለስተ ክንርኢ ኢና ማለት እዩ ሕጂ። ኦኬ፣ ዝለመነ ኩሉ ይቕበል እዩ። There is nothing too big or too small for God. ኣምላኽ ከምዚ ሓንሳ ሓንሳ እንታይ ንብል? ዓቢ ነገር ከጋጥመና ከሎ ንጽሊ። ከምዚ ዘስጋእግእ ነገር፣ ንሕና ክንክእሎ ዘይንኽእሎ ነገር ክመጸና ከሎ፣ እዚኣስ ክጽልየላ ኣለኒ ንብል ማለት እዩ። ንእሽተ ነገር ክመጽእ ከሎ ግን ባዕልና ብሓይልና ክንገብሮ ንፍትን። ሕጂ እንታይ ክብል ደልየ? እዚ ኩሉ ንገብሮ ነገራት ብኣምላኽ ሓሊፍና ክንገብሮ። ካብ ገዛ ትወጽእ ዘለኻ እንድሕር ኣለኻስ፣ ኣምላኽ ናብዚ ቦታ ከይደ ኣለኹ እሞ ጎይታ ሓልወኒ ኢልካ ኩሉ ትገብሮ። I think last time ከምኡ ኢለ ነረ፣ ኣብ ክንዲ ክርስትናሲ ኣብ ክንዲ ሓደ ፓርት ናይ ህይወትካ ትገብሮ፣ ሰንትራል ክኾን ኣለዎ ማለት እዩ። ኩሉ ትገብሮ ብኡ ሓሊፍካ ትገብሮ፣ ዓብዪ ይኹን ንእሽተይ። ሕጂ ክትሓትት ከለኻ፣ ክትደሊ ከለኻ፣ ክትልምን ከለኻ ማለት እዩ። ከምዚ ዓብዪ ክኸውን ከሎ ነገር ጥራይ ኢና ንሓስቦ፣ ንኣምላኽ ንዝክሮ ማለት እዩ። ወይ ንሓደ ነገር ዳሕን ባዕለይ ይኽእሎ ኢልና ንኸይድ ምሽ፣ ንጎይ እሞ ክሳዕ መወዳእታ ንበጽሕ፣ ንደክም፣ ንሕለል፣ ሽዑ ምስ ኣበየና ኣብያትና እሞ ናብ ጎይታ ንኸይድ ማለት እዩ። ሕጂ ስለምንታይ ክሳዕ መወዳእታ ንጽበ? Why not ኣብቲ መጀመርታ ክንጅምር ከለናስ፣ ኣምላኽ እዚኣ እጅምር ኣለኹ እሞ ኣቦየ ምሳይ ኩን፣ ሓልወኒ፣ ደግፈኒ፣ ፍቓድካ ድዩ እዚ መገዲ እዚ በዚ ክኸይድ ኢልና ስለምንታይ ደይ ንጅምር ማለት እዩ? ዋይ ነብስና ንሕልላ ባዕልና? ዋይ ስለምንታይ ንሕና ባዕልና ንደክም? ምኽንያቱ ብዘይ ኣምላኽ ብዘይ ሓይሉስ ዋላ ሓንቲ ንኽእል ኢና ማለት እዩ። ስለዚ ኩሉ ንገብሮ ብየሱስ ክንገብሮ ኣለና ማለት እዩ። Involve Jesus in every part of your life. ኣብ ኩሉ ትገብሮ ነገር ከምዚ ምሳኻ ጎንኻ ድኸይድ ዘሎ ምሻ ኣሎ፣ እንዳዕለልካዮ፣ በዚኣ ከይድሲ ከመይ ይመስለካ? በዚኣ ከይድሲ ከመይ ይመስለካ? ከመይ ፍቓድካ ኢልናስ ከነዕልሎ ክንደልዮ ማለት እዩ ይግባኣና። ኣብ ክንዲ ምስ ፈቲና ኣቢና ደይኮነ፣ ከይፈተና ከለና፣ ከይጀመርና ከለና እቲ ፍጹም ፍቓዱ ምፍላጥሲ ኣገዳሲ እዩ ማለት እዩ። እታ ካልኣይቲ፣ ዝደለየ ይረክብ ኢልና። Seek and you will find. ንኣምላኽ ክንደልዮ ከለና፣ እቲ ኣብቲ ሃቐና ሕጂ ክትንክፌ፣ እንታይ ኢሉ ኣብ ምሳሌ ላ መስለኒ፣ ከም ዝጠፍኣካ መዝገብ ክትደልዮ ኣለካ። ናይ ጸሎት ግዜ ስለ ዝኣኸለ ደይኮነ ክትከይድ ወይ ስለ ዝኣበየካ ደይኮነሲ፣ ወይ ድማ ከምዚ just normal፣ ኦኬ፣ ሎማዓንቲ ቸርች ካይድ ገለ ደይኮነ፣ ክትደልዮ ከለኻስ ናይ ውሽጥኻ ክጸምእ ኣለዎ ንእግዚኣብሔር ማለት እዩ። ውሽጥኻስ ነቲ ክብሪ ኣምላኽ ክጸምኦ ኣለዎ ማለት እዩ። ከምዚ ወርቂ ክጠፍኣካ ከሎስ ከመይ ትደልዮ? መንእሰያት ቴሌፎንኩም ክጠፍእ ከሎ ከመይ ትደልዮ? ከመይ ኮለል ትብሉ? ኣነ ሓደ መዓልቲ ኣብ ዩኒቨርሲቲ ከለኹ ሓዳስ ቴሌፎን ገዚኣ ኣብቲ ካፌ ረሲዓስ ክላስ ከይደ። ሕጂ ታይም ቴብል ሰዓት መዓስ ትውድእ ኢለ ክሪኣ ተደለኹ ቴሌፎን የላ። ሕጂ ክላስ ገዲፈ ክደሊ ነታ ቴሌፎን። ኣበይ ገዲፈያ? ወሲዶምለይ ዶ ኾኑ? እዛ ሓዳሽ ገዚኣ፣ በቃ ሓዳሽ ቴሌፎን ኣብ መን ክገድፎ? ኣብቲ ጣውላ ዳ መን ስኢሉ ክሪኣ? ደድሕሪያ በቃ ናበይ ድማ ደይከድኩ። ሕጂ ከምኡ በቃ ከምኡ ጌርና ክንደልዮ። ከም ዝጠፍኣና ነገር በቃ መዓስ እያ እታ ሰንበትሲ መዓስ እያ ትኣክል? ወይ እታ ናይ ጸሎት ግዜስ መዓስ እያ ትኣክል? ኢልናስ ክንጸምኦ ኣለና ማለት እዩ። ኣብ ክንዲ ከምዚ ኖርማል ሸለል ንብሎ ወይ ከምዚ ደሓን ኣኺላ ሰንበት ኣላ እሞ ደሓን በቃ ቸርች ከይድ ሎማዓንቲ ወይ ሎማዓንቲ ማይ ሃሪሙ ግን ላይቭ ክርእዮም እየ ደሓን ገለ ንብል ማለት እዩ። ስለዚ ክንደልዮ ከለና ናይ ብሓቂ ክንጸምኦ ኣለና ማለት እዩ። ከምዚ እንተኾይና ኸዓ ክርዳእና ኣለዎ ኣምላኽ ንዓና እንታይ ምዃኑ፣ ወይ መንነትና ብእግዚኣብሔር እንታይ ምዃኑ ሲ ክርዳእና ኣለዎ። ከምዚ ዓይነት ሃቐና ክህልወና እንተኾይኑ ከዓኒ። ምኽንያቱ ስኢልካ ካብ ዜሮ ኣይተምጽኦን ኢኻ። ዝኾነ ርድኢት ክህልወካ ኣለዎ። ኣብ መዝሙር ዳዊት 42:1 እንታይ ኢሉ ዳዊት ሲ፣ "ኢራብ ናብ ዓይኒ ማይ ከም እትናፍቕ፣ ከምኡ ኸዓ ነፍሰይ፣ ጎይታ፣ ከምኡ ኸዓ ነፍሰይ ናባኻ ዎ ኣምላኽ ትናፍቕ ኣላ።" ከምዚ ዓይነት ናፍቖት ክህልወና ኩሉ ግዜ ንኣምላኽ። Not necessarily ግድን ንሰንበት ንቸርች ንምምጻእ ዘይኮነ፣ ግን ነቲ ህላውነት ኣምላኽ ከነስተማቕሮ፣ ነቲ ክብሪ ናይ ኣምላኽ ሲ ክንደልዮ። እቲ ናይ ጸሎት ግዜ ድዩ ክህልወና፣ ኣብቲ ቃል ኣምላኽ ክንንብበሉ ግዜ ድዩ ክህልወና ከሎ፣ ብኸምዚ ዓይነት ሃቐና ክንደልዮ ኣለና ማለት እዩ። ክንናፍቖ ኣለና። As if you lost treasure, you have to seek ማለት እዩ። And ምድላይ ጥራይ ዘይኮነ ከዓኒ ክሳዕ ትረኽቦ ኸዓ ጠጠው ኣይትበል ማለት እዩ። ዋላ ምስ ረኸብካዮ ከማንሲ ጠጠው ኣይትበል። ሓደ ነገር ምስ ረኸብካዮ፣ በቃ፣ ሕጂ ኣብ ኖርማል፣ ኣብዚ ናይ ዓለማዊ ነገር ማለት እዩ። ዝኾነ ነገር ሓድሽ ትምነ ምሽ፣ ኣነ ሕጂ ቅድም ሓንቲ ትፈትዋ ጫማ ነይራ ኩሉ ግዜ። እዚኣስ ገንዘብ ተምጽኤ፣ እዚኣ ገና ንእሽተይ ከለኹ ማለት እዩ። እዚኣ ገንዘብ ተምጽኤ፣ በቃ ተገዘእያ፣ ተዘይገዛእኳ እብል ነይረ። ሓደ መዓልቲ ሽዑ ኣብ ክሪስማስ ገንዘብ ተዋሂበ፣ ክንደይ ሚእትን ገለን ተዋሂበ ገዘእያ እታ ጫማ። ድሓር ድሕሪ ክልተ ሰሙን ወላ ሓንቲ ሸለል ኢላ እታ ጫማ። ክላ፣ በቃ ኣብ ጭቃ ረግጸላ፣ ኩዕሶ ጻወተላ፣ ገለ ጀሚረት። ጠፊኡ እቲ ባህጊ ማለት እዩ። ሕጂ ከምኡ ከይከውን፣ ነቲ ንብህጎ ነገርሲ፣ ነቲ ህላውነት ኣምላኽ ምስ ረኸብናዮስ ሸለል ከይንብሎ ማለት እዩ። ኣብኡ ኸዓ ክንጸንሕ ኩሉ ግዜ፣ መሊስና ኣብኡ ክንዓቢ ክንደሊ ኣለና ማለት እዩ። እናወሰኽካ ትኸይድ ከም ዘለኻ ኢልዎ። ስለዚ እንዳዓበና ክንከይድ ኣብኡ ኣብቲ ቦታ ምስ በጻሕና ማለት እዩ። ነዚ ነገርሲ ክንደልዮ ኣለና። ከምዚ ዓይነት ድለዩ ክብለና ከሎስ ብከምዚ ዓይነት ሃቐናዊ መገዲ ኢና ክንደሊ ዘለና ማለት እዩ። And ዝደልይዎ ጥራሕ እዮም ከዓ ዝረኽብዎ ንኣምላኽ። ስለዚ እንድሕር ደይደለኻዮ ስለምንታይ እዩ ኣምላኽ መጸካ? እንድሕር ደይደልዮ ኾንካ ግን ክትደልዮ ኣለካ ማለት እዩ። ክትጸምኦ ኣለካ፣ ክትጎይ ኣለካ ድድሕሪኡ። በርጤሜዎስ ኢየሱስ በዛ ሓልፍ ኣሎ ምስ በሎስ ከመይ ገይሩ ደልዮ ነይሩ? ወላ ስቕ በል እናበሎስ መሊሱ ይጭድር። ስለ ዝደለዮ ማለት እዩ። ሓደ ዕላማ ስለ ዝነበሮ፣ ሓደ ምኽንያት ስለ ዝነበሮ ማለት እዩ። ማዕጾ ኳሕኳሕ ኣብሉ ኸዓ ኢልና። እዚኣ ኩሉ ግዜ ተሓስበኒ። ማዕጾ ኳሕኳሕ ኣብሉስ እንታይ ማለት እዩ? ብኸመይ ዓይነት እቲ መገዲ፣ እቲ ትኳሕኳሓሉ መገዲ ማለት እዩ? እዚ ሕጂ ከም ዝተረዳእኮ ማለት እዩ፣ it's a physical action that you take። ከምዚ ብግብራዊ ኣክሽን ትወስደሉ ነገር እዩ። ኳሕኳሕ ክብል ከሎስ ማዕጾ ላብዚ ከይደ ክኹሕኩሕ ኣለኒ ማለት እዩ። ከምዚ ብዲስተንስ ዘይኮነ ናብቲ ቦታስ ክኸይድ ኣለኒ። ክኹሕኩሖ ተኾይነ እቲ ማዕጾ። I have to be in that place። ከምኡ ጥራይ ዘይኮነ ከምዚ ሕጂ ክብሎ ዝጸናሕኩ፣ ኣብኡ ኸዓ ክጸንሕ ኣለኒ ማለት እዩ፣ ክሳዕ እታ ማዕጾ ትኽፈት። ኣብ ዝኾነ ገዛ ከይድናስ ኳሕኳሕ ኣቢልና ንኸይድ ዲና? No፣ ክኸፍተልና ማዕጾ ሰብ ክንጽበዮ ኣለና ማለት እዩ። ያ፣ ስለዚ፣ it's a physical action that you take። ካብቲ ጸሎት፣ ካብቲ ምንባብ ሕልፍ ኢልካ ምስ ጸለኻ፣ ፊዚካሊ ድማ ኣክሽን ትወስዱ ኸዓ ኣለካ ማለት እዩ። ናይ እምነት ኣክሽን ምስ ኮነስ በቃ ኮይንለይ እሞ ኣብዚ ቦታ እዚ ክርከብ ኣለኒ። ንኣብነት ኣብቲ ናይ መሰውኢ ቦታ ከይድካ ትጽሊ ኩሉ ግዜ። እግዚኣብሔር ኣሎ እሞ ክደልዮ ኣለኒ ትብል። ሕጂ እቲ ማዕጾ ክሳዕ ዝኽፈት ግን ኣብኣ ክትጸንሕ ኣለካ። ኩሉ ግዜስ ኣብቲ ቦታ ካብኡስ ክትእለ የብልካ ማለት እዩ። ሕጂ ከይደ ካብዚ ሕጂ ክኳሕኳሓ ክእል እየ እዛ ማዕጾ ምበልኩ። I don't know፣ ጫማይ ኣውፅኤስ ገም መበልኳ ካብዚ። ግን ኣብኡ ዘሎ ሰብ እንድሕር ከፊትዋ ናባኹም እንድሕር ጥምት ኣለኹ ወይ ናብ ካልእ ቦታ እንድሕር ኣድህብ ኣለኹ፣ ከፊቶም ከምዚ ርእዮም ጥራይ እዮም ክዓጽዋ እታ ማዕጾ ማለት እዩ። መን ደኣ ኳሕኲሑ? ድሓር እቲ ደልዮ ዘለኹ ነገር ኣይረኽቦን እየ ማለት እዩ። ምኽንያቱ ተኸፊታትለይ እታ ማዕጾ ግን ሓሊፍኒ ኣብኡ ስለ ዝነበርኩ ማለት እዩ። ኣብታ ኣብ ደገ ማዕጾ ስለ ጠጠው ደይበልኩ። ስለዚ ፊዚካሊ ክንኩሕኩሕ ኣለና ማለት እዩ። ክንደልዮ ከለና፣ it's not just ከምዚ ኣብ ርሑቕ ኮንካ፣ "እስ ከምዚኣ ትኾነለይ ጎይታ፣ ከምዚኣ ደልየ ኣለኹ" ደይኮነ፣ ኣብቲ ደሊኻዮ ዘለኻ ቦታ እውን ትርከብ ኣለካ። ንኣብነት፣ ፍቕሪ መሃረኒ እንተልካዮ ንኣምላኽ፣ ድሕን ጸላኢኻ ፍቅር እንተኢልካ፣ ኣብታ ቦታ ክትህሉ ኣለካ ማለት እዩ። ብርሃን ዓለም ግበረኒ፣ ብርሃን ዓለም ይኹን ኢልና እግዚኣብሔር። እሺ፣ ብርሃን ዓለም ክንከውንሲ ኣብ ብርሃን ዘሎ ቦታ ጠጠው ምባል is useless። ኣብቲ ጸልማት ዘሎ ቦታ ከይድካ ግን ነቲ ኣብ ጸልማት ዘሎ ሰብ ብርሃን ክትኮኖ ኣለካ ማለት እዩ። ስለዚ this is an example፣ ከም ኣብነት እየ ደምጽኦ ዘለኹ። ኳሕኩሑ ክብለና ከሎ ፊዚካሊ ክንኩሕኩሕ ኣለና ማለት እዩ። ኣብቲ ቦታስ ክንህሉ ኣለና። We have to take action። ዝኾነ ግብርስ ዝኾነ ምንቅስቃስ ክንገብር ኣለና ማለት እዩ። እንሆ ኣብቲ ቦታኻ ትረክብ ኣለካ። ንኣብነት ዝኾነ ነገር በረኸት ክመጸካ እንድሕር ጸሊኻስ ኣብታ ቦታ እንድሕር ደለኻ ማዕጾ ትኽፈት ሓሊፍካ ኣሎ እቲ ጸለኻዮ ማለት እዩ። ስለዚ stay in that place ምስ ኳሕኳሕካ ማለት እዩ። And ሓንሳ ሓንሳ ከዓኒ እንታይ ኢለ ጽሒፈ ኣብዚስ፣ don't aspire to just look at Jesus, but you have to want to touch him. ንእግዚኣብሔር ክንሪኦ ወይ ብዛዕባኡ ክንሰምዕ ጥራይ ከዓኒ ኣይንጉየ ኩሉ ግዜ። እንታይ ደኣ እቲ ህላውነቱስ ባዕልና ክነስተማቐሮ ኣለና ማለት እዩ። ሰብ ስለ ዝሰበኸልና ወይ ስለ ዘምሃረና ጥራይ ደይኮነሲ፣ that's good፣ ግን ንሕና ኸ personally we have to ከነስተማቐሮ ኣለና። ኣምላኽ ከመይ እዩ? ሓንቲ ሓፍቲ እንታይ ኢላትና ሓደ መዓልቲ ከምዚ ዲስካስ እናገበርና ከለናስ፣ ነፍሲ ወከፍ ሰብ ሲ ንኣምላኽ ነናቱ ሽም ህቦ ትብለና ነይራ። ከመይ ደኣ ነናቱ ሽም? በብናቱ ኤክስፒሪየንስ። ሕጂ ንሓደ ኣምላኽ እንድሕር ንኣብነት መለ ካብ ካንሰር ፈዊስዎ እንተኾይኑ ኣምላኽ ፈዋሲየይ እብሎ። ሓደ ኣምላኽ ደጋፊየይ። ከከም ዝጠዓምካዮ ማለት እዩ። ከከም ዝጠዓሞ ሰብሲ ነናቱ ከም ሽም ኣውፅኣሉ። ኣምላኽ ደጋፊየይ፣ ኣምላኽ ሓላዊየይ፣ ኣምላኽ ፈዋሲየይ። ስለዚ ንኣምላኽ ከነስተማቐሮ ክንደሊ ኣለና፣ እቲ ህላውነቱ። መጽሓፍ ከነንብቦ ከለናስ ሓደ ሰብ ተፈዊሱ ክንብል ከለና ወይ መንፈስ መሊእዎም ክንብል ከለና እዚ እንታይ ማለት እዩ? ኣነስ ክደልዮ ኣለኒ ክንብል ኣለና ማለት እዩ። ጥራይ ኣንቢብና ርኢናዮ ጥራይ ዘይኮነስ ፐርሰናሊ ክንፈልጦ ኣለና እውን። ምኽንያቱ ፐርሰናሊ ዘይትፈልጦ ነገር እውን ክትምስክሮ ኣይትኽእልን ኢኻ። ስለዚ the power of his word only works in one condition. እቲ ቃል ኣምላኽ ነንብቦ ሓይሊ ኣለዎ፣ ምሽ ዶ ሓቀይ? እቲ ቃል እግዚኣብሔር መጽሓፍ ቅዱስ ሓይሊ ኣለዎ፣ እቲ ቃል ንባዕሉ ተንብቦ ከለኻ። ግን እቲ ቃል ኣባና ክሰርሕ እንተኾይኑ ግን ሓንቲ ኮንዲሽን ኣላ ክንገብራ ዘለና። ሓንቲ ነገር፣ እቲ ነንብቦ ኣብ ግብሪ ከነውዕሎ ኣለና። ተዘይኮነ ተራ መጽሓፍ እዩ ድኸውን። እቲ ሓይሉስ ኣባኻ ይሰርሕን እዩ ማለት እዩ። ኣፍቅር ኢልካ እንድሕር ዘይተፍቅር ኮንካ፣ እቲ ናይ ፍቕሪ ሓይሊ ኣባኻ ይሰርሕን እዩ ማለት እዩ። ስለዚ ቃል ኣምላኽ ከነንብቦ ከለና we have to take action። ከምዚ ክብሎ ጽናሕኩ፣ ምኾርካሕ ክብሎ ጽናሕኩ፣ we have to take action። እቲ ዘንበብናዮ ኣብ ግብሪ ከነውዕሎ ኣለና ማለት እዩ። ተዘይኮነ በቃ እቲ መጽሓፍ ሲ ዳርጋ ተራ መጽሓፍ ጌርና ኣለና ማለት እዩ። ሓይሊ፣ ሙሉእ ሓይሊ ብኡ ከሎ ኣንቢብና ጥራይ ሸምዲድናዮ ጥራይ ንኸይድ። ኣለዉ ብዙሓት ሰባት ኣለዉ ኣንጻር እግዚኣብሔር፣ ኣንጻር ክርስትያን ኢሎም ዘንብቦ ማለት እዩ። ኣምላኽኩም እኮ ከምዚ እዩ፣ ረኣይዎ ኣብዚ መጽሓፍ ኢሎም ካባና ንላዕሊ ዝፈልጡ ኣለዉ። ግን እቲ ሓይሊ ቦም ኣይሰርሕን እዩ፣ ምኽንያቱ ኣይትግብርዎን እዮም። እቲ ዘንብቦስ ኣብ ግብሪ ኣይውዕሎን እዮም፣ ኣይንቀሳቐስሉን እዮም፣ ኣየስተንትንዎን እዮም ማለት እዩ። ስለዚ እቲ ቃል፣ እቲ ሓይሊ ናይቲ ቃል ኣምላኽ ክሰርሕ ኣባና እንተኾይኑ ኣብ ግብሪ እውን ክነውዕሎ ኣለና ማለት እዩ። ኣንቢብና ከነተግብሮ ኣለና። ሽዑ እቲ ሓይሊ ቃሉ ኣባና ክሰርሕ ብሓቂ ንሪኦ ማለት እዩ። እንተዘይኮነ ኣንቢብና ኮፍ ንብል እንተኾይና ክንፈልጦ ጽቡቕ እዩ፣ ኦኬ፣ ንፈሊጥና ኣለና፣ ግን እንታይ ይሰርሕ ኣሎ ኣባና ማለት እዩ? ወላ ሓንቲ ለውጢ የለን። ኣንቢብካ ሸምዲድካ ካብ ዘፍጥር ክሳዕ ራእይ ዮሃንስ ሸምዲድካዮ፣ what's the point? እንድሕር ዘይትግብሮ ኮንካ ማለት እዩ። መጽሓፍ ቅዱስ ከምኡ እዩ ዝብለካ፣ እቲ ዘንበብካዮስ ኣብ ግብሪ ተውዕሎ ኣለካ። በዚ ምኽንያት እዩ ድማ ተጻሒፍልና ንዓና ከነተግብሮ መታን፣ እቲ ህይወት ከመይ ከም ዝኾነ ክንፈልጦ መታን፣ ናይ ክርስቶስ ህይወት ከመይ ከም ዝኾነ ክንፈልጥን ክነስተውዕልን ክንስዕቦን መታን እዩ ከዓ ተዋሂብና እቲ ቃል ኣምላኽ። እምበር ከምዚ ኖርማል መጽሓፍ ከንብቦ ኣይኮነ። ከምኡ እንተኾይኑ ብዙሕ ኣሽሓት ሚልዮናት መጽሓፍ ኣሎ ከንብቦ ንኽእል። ጽቡቕ ከምዚ ሓጋዚ እዩ ከማን ድብልዎ። ንትምህርቲ ሓጋዚ ድዩ፣ ንህይወትካ ሓጋዚ ድዩ ኢሎም ዝጽሕፎስ ብዙሕ ኣሎ። ካብዚ ንላዕሊ ፍልይ ዘብሎ ናይ ኣምላኽ ቃል ግና ሓይሊ ኣለዎ። ናይ ብሓቂ እንድሕር ጌርካዮ ንዓኻ ይልውጠካ፣ ውሽጥኻ ይልውጠካ ማለት እዩ። እቲ ካልእ መጽሓፍ ኣድቫይስ ዝህበካ ከምዚ ግበር፣ ከምዚ ግበር፣ ከምዚ ገበርካ ሓይሽ፣ ከምዚ ገበርካ ሓይሽ፣ እዚ ዝበለጸ፣ እዚስ ካብ ተመክሮ ጥራይ እዮም ዝጽሒፎም። እዚ ግን ህይወትካ ናይ ብሓቂ ከመይ ክልወጥ ከም ዘለዎ ማለት እዩ። ከመይ ጌርና ንክርስቶስ ንመስልሲ ኣብዚ ቃል እዚ ዘሎ ግን ከነተግብሮ ኣለና እቲ ዝበሎ። ኣምላኽ የሱስ ክርስቶስ ከምዚኣ ገይሩ እንድሕር ኢልና ከማ ክንከውን ኣለና ንሕና። እቲ ኣብ ክርስቶስ ዝነበረ ሓይሊ ምሳና ክህሉ ኣባና ክሰርሕ ተኾይኑ ማለት እዩ። ስለዚ ኣንቢብና ጥራይ ስቕ ኣይንበል፣ ኣንቢብና ጥራይ ሸለል ኣይንበሎ። ነቲ ቃል ሓይልስ ኣብኡ ኣሎ። ወላ ሓንቲ ጥቕሲ ትኹን ጥራይ በቲ ቅኑዕ ሃቐና ተንቢብካያስ ሓይሊ ኣለዎ ማለት እዩ። Just one verse ኣንቢብካ እንድሕር ተግቢርካያ ሓይሊ ኣለዋ ማለት እዩ። ኣንቢብካ እንድሕር ከምዚ verse of the day ኢልካ ስኢልካ እንድሕር ሓሊፍካያ ግን what's the point? ዘይምንባብ ሓይሽ። ግን እቲ ቃል ኣምላኽ መስ ኣንበብናዮ please let's ነተግብሮ ማለት እዩ፣ ኣብ ግብሪ ነውዕሎ። ኣብ ሉቃስ ምዕራፍ 10 ዘሎ ናይ ማርታን ማርያምን ኣንብብ ነይረሲ። ሕጂ ክልተ ዓይነት ሰባት ንርኢ ኣብዚ፣ ናይ ማርታን ናይ ማርያምን። ሓንቲ ኣብ ትሕቲ እግሩ ኮፍ ምጽእ ምስ በለ ኣብታ ትሕቲ እግሩ ኮፍ ኢላ ድብሮ ትሰምዕ ማለት እዩ። እቲ ሓንቲ ከኣ ጋሻ መጺእኒ፣ የሱስ መጺኡ ኣብ ቤተይ ኢላ ከተገልግሎ ላዕልን ታሕትን ትብል። ሕጂ ምስ ሓረቐት ማርታ ስለምንታይ ደኣ ሓግዝኒ ደይ ትብላ? ትርእየኒ ዶ ኣለኻን? Like, I'm trying to serve you. ኣነስ ከገልግለካ ፍትና ኣለኹ። ስለምንታይ ደኣ ሓግዝኒ ደይ ትብላ? ኢላ ሓሪቓ ማለት እዩ። እንታይ ኢሉ? እታ መልሲ ዝሃባ ናይ የሱስ ብጣዕሚ ደስ ትብለኒ ንዓይ። እንታይ ኢልዋ? ኣብ ሉቃስ 10 ምዕራፍ 42 ዘሎ፣ እቲ ዘድሊ ግና ሓደ ጥራሕ እዩ ኢልዋ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። ብኻልእ ኣዘራርባስ እንታይ ኢሉ? ካብ ምግልጋል ገለ ገለ ገዲፍክሲ ንዓይ ስምዐኒ ይብላ ኣሎ ማለት እዩ። ኩሉ ግዜስ ከመይ ጌርና፣ ከምቲ ዓንተይ ክብሎ ጽናሕ፣ ከመይ ጌርና ንኣምላኽ ንሕጉሶ? እንታይ ከምዚ ተገበርኩ ድየ? ተዘመርኩ ድየ? ተንበብኩ ድየ? ወይ ከምዚ ኣክቲቪቲ ተገበርኩ ድየ? ኢልናስ ብግብርና ክንሕጉሶ ንፍትን። ግን እቲ ዝደለየና ኣምላኽሲ ካባና ዝደልዮ ኮፍ ኢልና ክንሰምዖ፣ በቃ ልብናስ ክልወጥ ተኾይኑ ኮፍ ኢልና ክንሰምዖ ኣለና። ተዘይኮነ we're too busy እቲ ድብሎ ክንሰምዖ ማለት እዩ። ኣነ ከምዚ ዝኾነ በዚ ኣክቲቪቲ እናገበርኩ እንድሕር ሓደ ሰብ ዛረበኒ ኣሎ፣ I don't know what you're saying። ምኽንያቱ ኣቓልቦ ናተይ ከመይ ገይረ እዛ ስራሕ እዚኣ ይውዳእ ኣለኹ ስለ ዝኾነ ማለት እዩ። ስለዚ ኮፍ ኢልና ኣብ ትሕቲ የሱስ ክርስቶስ፣ ትሕቲ እግዚኣብሔር ኮይና ድምፁ ክንሰምዕ፣ ቃላቱ ክንሰምዕ እምበር፣ እቲ ኣገልግሎት ሰከንደሪ ድሕሪኡ ድመጽእ እዩ። ሰሚዕካ ኢኻ ተገልግል ካብ እግዚኣብሔር ኣቦ። ሰሚዕካ ኢኻ በዚ መገዲ እዚ ኣብዚ ኺድ፣ ኣብዚ ቦታ ኺድ። ሕጂ ዝኾነ ከተገልግሎ ኮንካስ ክትጽልለካ ቀድም ማለት እዩ። መምርሒ ትረክብ ኣለካ እምበር ብዘይ መምርሒ ትኾኑስ ባዕልኻ ብግልኻ ማለት እዩ። ብሓሳብካ ወይ ባዕልኻ መዲብካ ኢኻ ትገብሮ ዘለኻ እምበር መምርሒ ተቐቢልካ ኣይኮነን። ስለዚ we have to sit down፣ ህድእ በሉ እሞ ኣምላኽ ምዃኑ ኣስተብህሉ ክብለና ከሎ፣ ኣብ ክንዲ ሸበድበድ ንብል ኣምላኽ ከመይ ገይረ ገብረሉ ገለ፣ ኣምላኽ ወላ ሓንቲ ካባና ዘድልዮ ነገር የለን። ካባናስ ወላ ሓንቲ ኣይደልን፣ ብጀካ እዚኣ፣ ብጀካ ልብናስ ዝደልዮ ነገር የለን ማለት እዩ። ምኽንያቱ ኩሉ ዘድልየና ነገር ኣብ ልብና ክመልኣና ስለ ዝኽእል፣ ልብናስ ክልውጠና ስለ ዝኽእል ማለት እዩ። So ኣብ ክንዲ ከመይ ገይረ ንኣምላኽ የገልግሎ ንብልሲ፣ ከመይ ገይረ ግዜ ይህቦ፣ ከመይ ገይረ ኮፍ ኢለ ድምፁ ይሰምዕ፣ ቃላቱስ ከመይ ገይረ ክሰምዕ እኽእል፣ ኣበየናይ ቦታ እዩ ዝስማዕ ድምፂ እግዚኣብሔር፣ ኣብ ከመይ ዓይነት ኣተሓሳስባ ክህልወኒ ኣለዎ፣ ኣበይ እዩ ዝርከብ ኢልና ክንሓስብ እምበር፣ ከመይ ገይረ ብእዳወይ ብእጋረይ ከገልግሎ፣ እሱ that's secondary ክንሓስቦ ዘለና ማለት እዩ። ስለዚ ናብታ መጀመርታ ዘንበብናያ ክምለስ እየ፣ ናብታ እታ ደም ዝፈሳ ዝነበረት ሰበይቲ። እዚ ኩሉ ሰብሲ ይደፋፍኦ ነይሩ ንየሱስ ክርስቶስ። ካብ ናብ መን እዩ ሽሙ? ያኢሮስ ሽሙ ሓቀይ፣ መራሒ ቤት መቕደስ ንጓሉ ክፍውሳ ኢሉ እናኸደ ከሎ፣ ክንደይ ሰባት ይጎናነጽዎ፣ በዚ ሓደ ጉንጹ፣ ሓደ በዚ ጉንጹ። ካብዚ ኩሉ ግንሲ፣ እዚ ኩሉ ሰብ እናተናኸፈ ከሎስ፣ ናይ ሓደ ሰብ ምትንካፍ ጥራይ ኣቓልቦ ስሒቡ ማለት እዩ። ሓደ ሰብ ምስ ተንክፎ ጥራይ ግንሲ፣ መን እዩ ተንኪፍኒ ኢሉስ ጠጠው ኣቢሎ፣ ኩሉ እቲ ዝነበረ ፕላን ዝነበሮ፣ ዝኸዶ ነበረ ጉዕዞ ዋላስ ጠጠው ኣቢሎ። እታ ቆልዓ እኮ ትመውት ኣላ፣ ኣበይ ከም ዘላ፣ ጓል ያኢሮስ ማለት እዩ። ግንሲ ጠጠው ኢሉ፣ ምኽንያቱ ገለስ ጠጠው ኣቢሎ፣ ሓይልስ ካብኡ ከም ዝወፅስ ተሰሚዕዎ ማለት እዩ። እዚ ኩሉ ሰብ እናተንከፈካ ኢልዎ ጴጥሮስ። እዚ ኩሉ ሰብ እንዳጎነጸካስ ከመይ ጌርካ መን ተንኪፍኒ ትብል? ኩሉ ሰብ ይትንክፈካ ኣሎ። The difference፣ እቲ ፍልልይ ዝነበረ ግን፣ ካብዞም ኩሎም ዝትንክፎ ዝነበሩ ሰባት ሓደ ሰብ ጥራይ ብዕላማ ተንኪፎ፣ ወይ በዚ ክንዛረብ ክንሪኦ ጽናሕና ሃቐና ተንኪፎ ማለት እዩ። ኖ፣ ደለየ ኣለኹ ግድን፣ ካብኡ ዝኾነ ደለየ ኣለኹ። ሓደ እዮም ጥራይ። እቶም ካልኦት ጥራይ መን ኢየሱስ ክርስቶስ መጺኡ ይሓልፍ ኣሎ ገለ ገለ። እዛ ሰበይቲ እዚኣ ግን፣ ኖ፣ ኖ፣ እግዚኣብሔር ደለየ ኣለኹ። ሎማዓንቲ ንኢየሱስ ክርስቶስ ክረኽቦ ኣለኒ ኢላ ተበጊሳ ካብ ገዛ ማለት እዩ። እሱ እዩ ክፍውሰኒ ዝኽእል። ረኣዩ እቲ ጽምኣት ሕጂ ረኣይዎ። እዚ ኩሉ እግሩ ነጻ ነይሩ እዚ ሰብ ከዓ ክንብል ንኽእል ኢና ሕጂ። እዚ ኩሉ ንዕኡ እኳ እናደፍኦ ከሎ፣ በዚ ደፍኦ፣ በዚ እናደፍኦ ከሎስ ካብ ማእከሎም ውሽጣ ፈንጺጋስ ተንኪፋቶ። ሕጂ ንሓደ ነገር ከም ዝጠፍኣካ ወርቂ ወይ ከም ዝጠፍኣካ መዝገብ ክትደልዮ ከለኻ ክትረኽቦ ግድን እዩ፣ ግን ክትጽዕረሉ ኣለካ ማለት እዩ። ክትደልዮ ኣለካ፣ ላዕልን ታሕትን ነገራት ክትግምጥል ኣለካ፣ ክእለ ዘለዎ ክትኣለ ኣለካ፣ ጉሓፍ ዘለዎ ክትጉሕፍ ኣለካ። እታ ዕላማኻ ግን ኢየሱስ ክርስቶስ ግድን ክረኽቦ ኣለኒ ሎማዓንቲ፣ ወይ ከስተማቕሮ ኣለኒ፣ ወይ ክድህስሶ ኣለኒ እንድሕር ትብል ኮንካ ግን፣ ከምዚ ዓይነት ሃቐና እንድሕር ኣለካ፣ ናይ ብሓቂ ጽምኣት ከምቲ ዳዊት ዝበሎ፣ ኢራብ ዓይኒ ማያት ከም ዝበሎ ማለት እዩ። ከም ዝተለካ ትረኽቦ ኢኻ ንየሱስ ክርስቶስ። It's easy። ምኽንያቱ እቲ ከምቲ ድበልኮ መጀመርታ ምሳና ኣሎ ኩሉ ግዜ እግዚኣብሔር። ኩሉ ግዜ እንታይ ግን ይደሊ? ምስ ካባና ክንደልዮ ይደሊ፣ ክንጽውዖ ይደሊ እምበር ኣሎ ኩሉ ግዜ ምሳና። ግን ከም ነፍቅሮ ከነርእዮ ግን ይደሊ ማለት እዩ። ዘይደልየካ ሰብሲ መቸም እንታይ ኢኻ ትገብሮ? እደልየካ ኣለኹ፣ ንዓ ምጻኒ ተልካዮ ግን መጸካ ማለት እዩ። ኣነ ኣምላኽ ጸዊዕካዮ ከዓኒ ከምዚ ጠጠው መጠው ዝብል ኣምላኽ ኣይኮነን፣ ደበኽ ይብለካ ኣሎ። እደልየካ ኣለኹ ተልካዮ ኣቤት፣ እንታይ ይሕግዘካ ወይ ኣለኹ ይብለካ ማለት እዩ። ከምዚ ሓንሳ ወይ ቮይስ ሜይል ሰድኻ ገለ ከምኡ ይኮነን። ኣብታ ዝጸዋዕካሉ ግዜ ኣብኣ ከም ዘሎ ኣምላኽ የረጋግጸልና መጽሓፍ ቅዱስ ማለት እዩ። ክንደልዮ ከለና ጸሎት ጸሊና መዓስ ይምለስ ናቱ ግዜ ኣለዎ ናይ እግዚኣብሔር። ግን እደልየካ ኣለኹ ሕጂ እንተልናዮ ግን ከም ዝርከበልናስ ርግጸኛ እነ ማለት እዩ። ኣይሕፍረናን እዩ። ተደሊናዮ ኣይሕፍረናን እዩ። ናይ ብሓቂ እንድሕር if we actually search፣ ናይ ብሓቂ ከምዚ ዳዊት ዝበሎ፣ ጸሚእናዮ እንድሕር ደሊናዮ ንረኽቦ ኢና። ናይ ግድን እዩ ክንረኽቦ። ስለዚ ከም ናይዚኣ ሰበይቲ እዚኣ ዝኾነ ኣብ ህይወትና ምንውዋጥ፣ ዝኾነ ድምፅታት፣ ዝኾነ ማዕበላት፣ ዝኾነ ንፋስ፣ ዝኾነ ክህልው ይኽእል እዩ። ግን ነዚ ኩሉ ሓሊፍና ሲ ናይ ብሓቂ እቲ ዕላማና፣ እንታይ ብዛዕባ ደስ ታነል ቪዥን ንብሎ፣ ንየማን ጸጋም ከይጠመትካ ጥራይ ንቕድሚት። በቃ ኣብታ ታነል፣ ኣብታ ቱቦ ሲ መወዳእታ ጥራይ ትርኢ። በቃ ኢየሱስ ክርስቶስ ከመይ ገይረ ይረኽቦ? ከመይ ገይረ ኣብቲ ህላውነቱ ይርከብ? ከመይ ገይረ ኣብቲ ንሱ ዘለዎ ቦታስ ይርከብ? ከመይ ገይረ ከምዚ ናይ ማርያም ኣብ ትሕቲ እግሩ ኮፍ ዝበለስ ከመይ ገይረ ኣብታ ቦታ ይበጽሕ? ከመይ ገይረ ንእግዚኣብሔር ይዘራረቦ? እንታይ ዓይነት ቋንቋ እዩ ዝዛረብ? ክንፈልጦ ከነጽንዖ ማለት እዩ። Search for it። ኣብቲ ቃሉ ክንደልዮ ኩሉ ግዜ። ከነንብቦ ከለናስ ስኢልካ ሸምደድ ምባል ዘይኮነ፣ ግን ኣምላኽሲ እንታይ ይብል ኣሎ ኢልና ክንደልዮ ማለት እዩ። ከምዚ ዓይነት ሃቐና ክህልወና እዩ ዝደሊ። እምበር ተዘይኮነ፣ I don't know, just ተቐቢልካ ጎይታ ኮፍ ኢልካ ሸምደድ ምባል and መዝሙር ዘሚርካ ቸርች መጺኻ ገለ፣ what's the point? ፓስተር፣ ኣፖስትል፣ መን ሽሙ፣ ወንጌላዊ መጺ ከሎ እንታይ ኢልና እታ ምስላ ድበላ? ትስዕስዕ ተኾንካስ ተቋጻጸ ኢልና ምስላ ተማሂረ ሸ ማለት እዩ። ክርስትያን ክትከውን ተኾንካ ከዓኒ be the best Christian። ንኣምላኽሲ፣ ሰዓቢ ክርስቶስ ክትከውን ተኾንካ be the first follower። ከም ጴጥሮስ ኩሉ ግዜ ምስኡ ዝነበረ፣ ከምኡ ኩሉ ግዜ ምስኡ ክንከውን፣ ኣብ ኩሉ ንገብሮ። ጎይታየ ናብዚ ቦታ ከይድ ኣለኹ እሞ እንታይ ይመስለካ? ወይ ከምዚ ዓይነት ምርጫ መጺእኒ ኣብ ቅድመይ እሞ ኣየናይ እዩ እቲ ፍቓድካ ንብሎ ኩሉ ግዜ ማለት እዩ። ከምዚ ዓይነት ሃቐና ወይ ከምዚ ዓይነት ልቢ ወይ ባህርያት ክህልወና ከሎ ኢና እቲ ኣተንሽን ወይ እቲ ኣቓልቦ ናይ የሱስ ክርስቶስ ናይ ኣምላኽ ንስሕቦ ማለት እዩ። ከም ንደልዮ እንድሕር ናይ ብሓቂ ነርእዮ ኮይና፣ ኣነስ ወላ ሓንቲ ይክእልኒ፣ ወላ ሓደ ኣይኮንኩን፣ ሓይሊ የብለይን፣ ወላ ሓንቲ የብለይን፣ ኣነ ግን ብኣኻ ኩሉ ይኽእለ ኢልና እንድሕር ናብኡ ንቐርብ ኮይና ኣየሕፍረናን እዩ ማለት እዩ። ከምዚ ዓይነት ክህልወና፣ ከምዚ ዓይነት ልቢ ክህልወና ኣለዎ ማለት እዩ። ምኽንያቱ ወላ ንእሽተይ እዚኣስ ባዕለይ ይኽእለ እየ እንድሕር ንብል ኮይና፣ okay, go ahead፣ ፈትና። መዓስ እዩ ብቐዳማይ፣ ጓል ሓፍተይ ሰሌና፣ ክትሸየን ደልያ ሸቐጥ ከይድ ደልያስ ሕጂ ከምዚ ጅል እያ ገይራ ነይራ ማለት እዩ። ምውፃእ ኣቢዋ። ሕጂ ንሕግዘኪ ኢላስ፣ "No, no, no, I do it myself" ኢላትኒ። Okay, do it yourself። ሕጂ ተወጢጣ እሳ ከዓኒ እንታይ ከመይ ገይረ ከውፅኦ ትብልካ፣ she struggling ማለት እዩ። ንሕግዘኪ ኢላ፣ "No, no, I do it myself።" ድሓር ምስ ኣብያ መወዳእታ ሓረ ሓግዘኒ ኢላትኒ ማለት እዩ። ሕጂ ፈትኑ፣ ብዘይ ኣምላኽ እንድሕር ትገብሩ፣ እዚኣስ ንእሽተይ ድሓን ክእላ ኸውን እየ እንድሕር ኢልኩም ፈትኑ። And see how it goes for you ማለት እዩ። ምኽንያቱ ኣብ ፊልጲ እንታይ ኢሉ? በቲ ሓይሊ ዝህበኒ ክርስቶስ ኩሉ ይኽእሎ እየ። ተዘየለ ግን ብጣዕሚ ከቢድ እዩ ማለት እዩ። ህይወት ኣይንኽእላን ኢና ብዘይ ክርስቶስ። That's why ኢና ከዓ ንኩሉ ግዜ ንደልዮ። That's why ከዓ ዘድልየና ንዓና ማለት እዩ። I think እዚ ክርዳኣና ኣለዎ። ብዘይ ክርስቶስ ንሕናስ ወላ ሓንቲ ከም ዝኾና፣ ሓይሊ ከም ዘይብልና ክርዳኣና ኣለዎ ማለት እዩ። ተዘይኮነ፣ ከምቲ ክንሪኦ ዝጸናሕና ዓይነት ጽምኣት ክህልወናስ ኣይክእልን እዩ። ሽሕ ግዜ ጽምኣት ክህልወኒ እግዚኣብሔር ገለ ክንብል ንኽእል ኢና፣ ግን ናይ ብሓቂ እንድሕር ዘይተረዳኣና መንነትና ኣብ ክርስቶስ ንዓና እንታይ ምዃኑ እንድሕር ዘይርዳኣና ኮይኑ፣ ከምዛ እታ ሰበይትስ ክንደይ ዶክተራት ፈቲኖም ከም ክፍውስዋ፣ ክንደይ ገንዘብ ኣጥፊኣ ኢልና፣ ግን ተረዲእዋ፣ ዶክተራት ወላ ሓንቲ ይገብረለኒ እየ ንዓይ፣ ክርስቶስ ዝበሃል ግን ኣሎ፣ ክትንክፎ ኣለኒ፣ ተዘይኮነ ኣይፍወስን ኢላ ሓሊና ማለት እዩ። ተረዲእዋ እቲ ፖዚሽን ናታ ቦታኣሲ፣ ኦኬ፣ ኣነ ወላ ሓንቲ ብሓይሊ ክገብሮ ዝኽእል ነገር የለን። So I have to touch him፣ ክትንክፎ ኣለኒ ክፍወስ ተኾይነ ኢላ ስለ ዝሓለነት ግና ተፈዊሳ ኸዓ ሽዑን ሽዑን ኢኻ ዝብለና መጽሓፍ ቅዱስ። ትንክፍ ምስ ኣበለቶ ኢንስተንትሊ ተፈዊሳ ማለት እዩ። ስለዚ ከምዛ ክርዳእና ኣለዎ፣ ኣነ መን እየ? ብዘይ ክርስቶስ ከመይ ዓይነት ሰብ እየ? ኢልናስ ክንሓስብ ኣለና። ሽዑ ክርዳእና ጅምር ማለት እዩ። መን እዩ ክርስቶስ ኣብ ህይወትና? እንታይ እዩ ዝውስኸልና? ተዘየለኸ እንታይ እዩ ዝጎድለና? ኢልናስ ከነረኣእዮ ኣለና ማለት እዩ። ፐርስፐክቲቭ ንብሎ ብእንግሊሽ። We have to have a perspective። ብዘይ ክርስቶስ ተዘይህሉስ ከመይ እዩ ዓይነት ሰብ ምኾንኩ? ኢማጅን ተዘይህሉ ምሳይ እዚ ከመይ ገይረ ምሓለፍክዎ ነይረ? እዚ ኩነታት ከመይ ገይረ ምሓለፍክዎ? እዚ ዝመጽእ ዘሎ ከመይ ገይረ ምኸድኩ ነይረ? ክርዳእና ኣለዎ ናይ ብሓቂ፣ ህይወትና ብዘይ ክርስቶስ ክርዳእና ኣለዎ ከመይ ከም ዝኾነ ማለት እዩ። ስለምንታይ ክንጸምኦ ኣለና? ስለምንታይ ክንደልዮ ኣለና? ክርዳእና ክንፈልጦና ኣለና ማለት እዩ። ጎይታ ባርኩም። ካብ ዘለና ሓፍ ንበል እሞ ኣቦ ሓወይ ክጽልየና።